ሰላም ጥዕና ሃበለይ ዝኸበርኩም ተኸታተልቲ መደብ ማኣዲ ዘተ። መደብ ማኣዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ ኣብ ክልላዊ፣ ዓለም ለኻዊ፣ ኣህጉራዊ ዛዕባታት እሂን ምሂን እንብለሉን ነዚ ሰሙን እዚ ዝተመረጹ ሓሳባት ልዒልና ድማ ሓሳባት ንለዋወጠሉ እዩ። ንሎሚ እውን ካብ ሰዓት 12 ጀሚሩ ክሳብ ሰዓት 1 ምሳና እንተጸኒሕኩም ኣብ ሰለስተ ዓበይቲ መሰረታዊ ዛዕባታት ጌርና እሂን ምሂን ክንብል ኢና። ንምዝኻር ዝኣክል ምእካብ ምህርትን ምስሳን ፍርያትን እቲ ቀዳማይ ዛዕባና ክኾን ከሎ፣ ከም ካልኣይ ሒዝናዮ ዘለና ዛዕባ ድማ ምዝማን ኣተኣኻኽባ እቶት ዝምልከት ሓደ ዛዕባ ክህልወና እዩ። ብሳልሳይ ብርኪ ዝሓዝናዮ ድማ ብስራት ጎባ ተባሂሎም ዓበይቲ ፕሮጀክታታት ኣብ ዝሓለፈ ምረቓ ሕዳሰ ግድብ ቀዳማይ ሚኒስተር ዶክተር ዓብዪ ኣሕመድ ዕላዊ ዝገበርዎም ኣለዉ። ነዚኦም መሰረት ጌርና ድማ ሓሳባት ክንለዋወጥ ኢና። ንሎሚ ከም ዝተለመደ ኣነ ኣብርሃም ስካሉ ከምኡ ድማ መሳርሕተይ መኮነን ይብራህ ኮይና ኣብዚ ተረኺብና ኣለና። እሞ ሞኬ፣ እንኳዕ ደሓን መጻኻ። እንኳዕ ብሰላም ቀነዩ ሰማዕትና እውን ተኸታተልትና። ግርም። ከምቶም መእተዊ ዝበልክዎ ኣብቶም ሰለስተ መሰረታዊ ዛዕባታት ጌርና ካብ ሰዓት 12 ጀሚሩ ክሳብ ሰዓት 1 ብዝህልወና ጻንሒት ሓሳባት ክንለዋወጥ ኢና። ምስ ዘለና ሰዓት እቶም ሰለስተ ርእስታት ብዝተኻእለ መጠን ኣሕጽር ኣቢልና እሂን ምሂን ክንብል ኢና፣ ሓሳባት ክንለዋወጥ ኢና። ፈላሚ ጌርና ዝመረጽናዮ ርእሲ ምእካብ ምህርትን ምስሳን ፍርያትን ዝምልከት እዩ። ምናልባት ክራማት ወዲእና ናብ ቀውዒ ንኣትወሉ ግዜ ስለ ተኣታተ ዘሎ፣ ኣብ ዘመነ ምህርቲ 2017 ከምኡ ድማ 2018 እንታይ ተተሊሞም፣ እንታይ እዮም ክስርሑ፣ ኣብ ምእካብ ምህርትን ኣብ ምስሳን ምህርትን ከም ሃገር ኸ ኣብ ምንታይ ደረጃ ኣለና፣ እንታይ ዓይነት ለውጥታት ኣለውና ዝብሉ ነገራት ከም ሓደ ናይ መጀመርያ ርእሲ ጌርና ኢና ክንወስዶ እሞ፣ ከም ዝፍለጥ ሞኬ፣ ምናልባት ከም ሃገር ምህርታትና ካብ ግዜ ናብ ግዜ ክነሰስን ኣለና ዝብል ሕቶ መሰረታዊ ሕቶ ኮይኑ፣ መንግስቲ ከም ኣንፈት ብዕቱ ዝሰርሐሉ ዘሎ፣ ካብ ግዜ ናብ ግዜ እውን ምህርቲ ምምሕያሽ፣ ምሩፅ ዓሌታት ኣብ ምእላሽ፣ ነዚኦም እውን ነቲ ሓረስታይ ተበፃሒ ብምግባር ካብ ግዜ ናብ ግዜ እዚ ምህርታትና ዓዲ ውሽጢ ጥራሕ ክሕፀር ስለ ዘይብሉ ሰደድ ብምግባር እውን ዓንዲ ሕቖ ቁጠባና ወይ ኢኮኖሚና ደጋፊ ክኸውን ከም ዝግብኦ ሕርሻ ስለ ዝእመነሉ፣ ነዚ ንምዝማን ብዝተኻእለ መጠን መንግስቲ ብብርክት ዝበሉ መንገድታት እናሰርሐሉ፣ ለውጥታት እናመዝገበሉ ዝመፅእ ዘሎ ኩነታት እዩ ዘሎ እሞ፣ ምህርቲ ምስሳን ክለዓል ከሎ፣ ክራማት ጥራሕ ተፀቢና እንዘርኦ ምህርቲ ወይ ከዓ እንሓፍሶ ዝራእቲ ጥራሕ ተይኮነስ፣ ዓመት ሙሉእ ብዝተፈላለየ መንገዲ፣ ብመስኖ ክኸውን ክኽእል እዩ፣ ካልኦት መንገድታት እናተጠቐምና ክልተ ሰለስተ ግዜ ምህርቲ ዝእከበሉን ምህርቲ ዝሕፈሰሉን መንገዲ ከም ሓደ ዓብዪ ትልሚ ሒዙ መንግስቲ እናሰርሐሉ ዘሎ፣ ካብ ግዜ ናብ ግዜ እውን ለውጢ እናምፀሉ ዘሎ ኩነታት እዩ። ከም ዝፍለጥ ምናልባት ሞኬ እንፈልጦ ሕርሻና ድሑር ብዝኾነ መንገዲ እናተሓረሰ ዝመፀ፣ እናተጠቐምናሉ ዝመፀ ኣካይዳ ስለ ዝኾነ፣ ነቲ ዘበናዊ እንብሎ እንጠልቦ ኣካይዳታት ምቹው ኣይነበረን። ያው በውዑር እዩ ዝሕረስ። በውዑር ድማ መብዛሕትኡ ግራት ምስቲ ዘለና ናይ ህዝቢ በዝሒ ክንዲ ገንበር ብዕራይ ትኸውን መሬት እዩ ገባር መሬት ዝወሃቦ ነይሩ። እዚ ግን ፈፂሙ ክለቓቕ ኣለዎ። ናብ ናይ ሜካናይዜሽን ሕርሻ ክእተ ኣለዎ። ብትራክተር ይኹን ብዘበናዊ መሳርሕታት፣ ኮምባይነር፣ ካልኦት እናተጠቐምካ ምህርቲ ክብ ክብለሉ ዝኽእል መንገዲ ክፍጠር ኣለዎ ዝብል ኣንፈት መንግስቲ እዩ። ዓቕሚ ዝድርቶ ነገራት ክህሉ ይኽእል እዩ። በብግዜኡ ግን ብዝተኻእለ ካብታ ትርካባ እቶት እውን እንተኾነ እዚ ንምምሕያሽ መንግስቲ ኣብ ዝሓለፉ ሽዱሽተ ሸውዓተ ዓመታት ብፍሉይ ነዚ ሕርሻ ዓውዲ ጠመተ ብምሃብ ወይ ትኹረት ብምሃብ እናሰርሐሉ እዩ ዘሎ። ያው ብተደጋጋሚ ከም እነልዕሎ ድሕሪ እቲ ናይ ለውጢ መንግስቲ እንብሎ፣ እዚ ናይ ኢኮኖሚ ኣውታራትና እንብሎም ወይ ምንጭታትና ፍልፍላትና እንብሎም፣ ሕርሻ ጥራሕ ክኸውን የብሉን ወይ ኢንዳስትሪ ጥራሕ ክኸውን የብሉን። ብርክት ኢሎም ከም እኒ ቱሪዝም፣ ICT፣ ማይኒንግ ኮይኖም ብኣውሪ ድማ ሕርሻ፣ ብርክት ዝበለ ህዝብና ኣብ ናብራ ሕርሻ ዝተፀመደ ስለ ዝኾነ፣ እዚ እናዘመንካ፣ እዚ እናለወጥካ፣ ናብርኡ ኣነባብርኡ እውን ኩሉ እናቐያየርካ ናብ ዝሐሸ ብርኪ ክበፅሕ ኣለዎ ዝብል ኣንፈት ተትሒዙ እናተሰርሐሉ እዩ ዝርከብ እሞ፣ ናይዚ ውፅኢት እውን ምናልባት ኣብ ቀረባ ንሪኦ ዘለና ኣብ ሃገርና ዘይነበረ ፍርያት ስርናይ ንባዕሉ ካብ ወፃኢ እነእትወሉ መንገዲ ተሪፉ፣ ንሕና ናብ ወፃኢ እውን ሰደድ እንገብረሉ፣ ብዝተዓፃፀፈ መንገዲ ድማ ኣብ ሓጋይ ይኹን ኣብ ዝተፈላለዩ ወቕትታት ይኹን ስርናይ ብዝተፈለየ መንገዲ ዓርስና እንኽእለሉ መንገዲ መንግስቲ ኣንፈት ሓንፂፁ እናሰርሐሉ ዓብዪ ውፅኢት ዝተረኸበሉ፣ እዚ ተመክሮ እዚ እውን ናብ ብርክት ዝበሉ ካብታት ኢትዮጵያ ዝተጋፍሐሉ፣ ገባራት ድማ ዝሐሸ ለውጢ ኣብ መነባብሮኦም እውን ዝረኸብሉ፣ ብእቶት ደረጃ እውን ዝሐሸ ኮይኑ ዝረኸብሉ መንገድታት ኮይኑ ተረኺቡ እዩ። ስለዚ እዚ ከም ሓደ ዓብዪ መርኣያ ጌርና ኢና ንወስዶ። ብዘይካ እዚ ምናልባት እዚ ምእካብ ምህርቲ፣ ምስሳን ምህርቲ ትብል ተለና፣ ምስ ውሕስና ምግቢ እውን ዝረጋገፅ ስለ ዝኾነ ገባር ዕለታዊ ምግቢ ይኹን ንዓመት ዘድልዮ ምግቢ ይኹን ዓርሱ ክኢሉ ተፀባያይ ከይኸውን ብሴፍትነት ከይነብር ብዝተቐመጠ ኣንፈት መሰረት ነዚ ክሕግዝ ዝኽእሉ ከም ሌማት ትሩፋት ዝበሉ ፕሮጀክትታት ተሓንፂፆም ኣብ ውሽጢ ከባቢኡ ኣብ ቀፅሩ ኣብ ገደንኡ ሓምሊ ዘልምዐሉ፣ ፍርያት ዓሳ ዝረኽበሉ፣ ፍርያት እንቋቑሖ ዝረኽበሉ፣ እዚ ሕዚ ስነ መዓዛ እንብሎ ዝተመጣጠነ ምግቢ እውን ዝምገበሉ ኣንፈት እናተፈጥረ ንዕዳጋ እውን ከቕርቦ ዝኽእል ንዕዳጋ ዘቕርበሉ ኣብ ምርግጋዕ ዕዳጋ እውን ናይ ባዕሉ ዝኾነ ግደ ዝፃወተሉ ኣንፈታት እናተቐመጠ ዝመፀሉ ኩነታት እዩ ዘሎ እሞ በዚ ብርክት ዝበሉ ፕሮጀክትታት ዕዉታት እናኾኑ ዝመፅሉ ኩነታት ኣለዉ። ንኣብነት ኣብ ክልል ኦሮሚያ እኳ ተወሲድና ሕዚ ብምህርቲ ሩዝ ሕዚ ክልል ኦሮሚያ ሓደ መለለይ ኮይኑ ዝስርሐሉ ዘሎ ዓብዪ ለውጢ ዓብዪ ዝላ እናተርእየሉ ዝመፅእ ዘሎ ጉዳይ ኮይኑ እዩ ንሪኦ። ሓዱሽ ሚኒስተር ሕርሻ ዝኾኑ ኣይተ ኣዲሱ ኣረጋ ኣብ ቀረባ ዝገበርዎ ዑደት ነይሩ ኣብ ከባቢ ጅማ፣ ኢሊባቡር፣ ቡኖ በደሌ፣ ወለጋ ኣካባቢ ብፍላይ ድማ ምስ ሩዝ ምህርቲ ብ6000 ሄክታር ዝተጀመረ ሕዚ ናብ 1.5 ሚልዮን ሄክታር መሬት ብሩዝ ዝሽፈነሉን ምህርቲ ሩዝ ኢኒሽቲቭ ዝውሰደሉ ኣብ ኦሮሚያ ከም ሞደል ተገይሩ ዝውሰደሉ እዚ ፍርያት እዚ ድማ ካብ ዓዲ ዝወፅእ ሓሊፉ ፅንሕ ኢልካ ብመልክዕ ሰደድ እውን ዘይተኣታተወሉ መንገዲ ከም ዘይህሉ ዝተረኣየሉ ተስፋ ወሃቢ ዝኾነ ስራሕቲ እናተረኣየ መፂኡ እዩ። እዚ ጥራሕ ኣይኮነን። ኣብ ዓፋር ከም ትፈልጦ እዚ ናይ ተምሪ ምህርቲ እውን ብፕሮጀክት ደረጃ ብዓብዩ እናተሰርሐሉ ዘሎ እዩ። ኣብ ብርክት ዝበሉ ከባብታት ከምቲ ዓንተቦ ዝበልክዎ ምህርታትና ካብ ዕለታዊ ምህርቲ ሓሊፎም ንወፃኢ እውን ሰደድ ክኾኑ ዝኽእሉ እቶት ከእትዉ ዝኽእሉ ትኹረት እናተሃቦም ዝስርሐሉ ከም ሰሊጥ፣ ኣብ ቡን ምፍራይ ካልኦት ነገራት እውን ኣብዚኦም ብፍሉይ ትኹረት እናተገበረ እቶት እውን ነሰስነሉ ሰደድ እውን ንገብረሉ ብኡ ልክዕ ተመጋጋቢ ዝኾነ ቁጠባዊ ኢኮኖሚ ነደልድለሉ ገባር እውን ናብርኡ ካብቲ ትሑት መናብሮ ወፂኡ ናብ ዝሐሸ ናብራ ክልውጥ ዝኽእሉ ሃፍተ ገነት እውን ከፍሪ ናብ ዝኽእለሉ ኣንፈታት እናተሰርሐ ዝመፅእ ዘሎ ምዃኑ ይፍለጥ። ለብዘበን ጥራሕ ከም ሃገር ኣብዚ ክራማት እዚ ልዕሊ 20 ሚልዮን ሄክታር መሬት ብሕርሻ ከም ዝተሸፈነ ካብዚኦም ውሽጢ ድማ 12.3 ዝኾኑ በዚ ኩታ ገጠም እንብሎ ልምዓት ሕርሻ ዓበይቲ ስራሕቲ ከም ዝተኻየዱ ገለገለ ፅሑፋት እናረእኹ ነይረ እሞ ዜሩ ዜሩ ግን እዚ ስራሕቲ እዚ መንግስቲ ከም ኣንፈት ይሓዞ እምበር ባዕሉ ተገባሪ እውን ኣብ ናብርኡ ኣብ ለውጡ ዝሐሸ መንገድታት እናምፅሉ ስለ ዝኾኑ ነዚ ክሕግዙ ዝኽእሉ ከም ምሩፅ ዘርኢ፣ ማዳበርያ ምቕራብ እውን መንግስቲ ኣብዚ ፍሉይ ድጎማ እናሃበ ናብቲ ገባር ተበፃሒ ምግባር ናይ ባዕሉ ዝኾነ ግደታት እናፈፀመ ዝመፀሉ ኩነታት ከም ዘሎ እዩ ሓፈሻዊ መንገዲ ንሪኦ። ኣብዚ ምናልባት መኮነን ተዓዘብካዮም እትሪኦም እቲ ዘሎ ናይዚ ምህርቲ ምስሳን ምህርቲ ምዕባይ ምስ ምእካብ እውን ተኣሳሲሩ ሕዚ ብፍላይ ሕዚ ምህርቲ እንእምረሉ እንእክበሉ ወቕቲ ስለ ዝኾነ ኣብኡ እውን ምስ ክንገብሮ ንግበአና ጥንቃቐ ተኣሳሲሩ ብፍላይ ሕዚ ዘሎ ናይ ኣየር ፀባይ ተሪኢኻዮ ናይ ክራማት ዝናብ እውን ገና ዘየቋረፀሉ ኩነታት ስለ ዘሎ እዚ ፀያቒ ማዕፂድ እንብሎ ዝናብ ምናልባት ምህርቲ ዘበላሽ እውን ስለ ዝኾነ ምስኡ ተኣሳሲሩ ምልከታኻ እንታይ ይመስል እዚ ነገር ክትዛረብ ዕድል ክበካ ሞኬ። ፅቡቕ፣ ከምቲ ብሰፊሑ እናተገለፀ ዝፀንሐ ናይ 2017 18 ናይ ምህርቲ ዘመን ስፍሕ ዝበሉ ስራሕቲ እናተሰርሑ ምፅናሖም ዝፍለጥ እዩ። ኣብ ዝተፈላለዩ እዋናት እውን ብዝተፈላለዩ ግዜያት እውን ኣብ መኣዲ ዘተ እውን እናቐረብና ፀኒሕና ኢና። ክግበሩ ዝግብኦም ማለት እዩ፣ ምህርቲ ንምስሳን ክግበሩ ዝግብኦም ዋኒናት እንታይ ክግበሩ ኣለዎም እናበልና ንተኸታተልትና ክንገልፅ ፀኒሕና ኢና። ሕዚ ድማ ግዜኡ ኣኺሉ ናብ ጥቅምቲ ኣቲና ኣለና። ስለዚ ከከም ከባቢኡ ከከም ዓይነት ዝራእቲ እውን ኣፈላላይ ክህልዎ ይኽእል እዩ። ተለኢሎም ዝባፅሑ ኢሉ እውን ዝንግዕ ኢሎም ዝባፅሑ ክህልው ይኽእሉ እዮም ማለት እዩ። ስለዚ ብዚ መሰረት ድማ ተለኢሎም ዝባፅሑ ከምኒ ጣፍን ኢሉ እውን ስገምን ዝኣመሰሉ ተለኢሎም ዝበፅሑ ክኾኑ ይኽእሉ እዮም። ኣብ ከከባቢኡ ንኣብነት እንድሕር ኢልና ኣብ ደጉዓን ኣብ ቆላን ዓይነታት ዝራእቲ ዝዝርኡ እናበልና ክንገልፅ ንኽእል ኢና። በቲ በለ በቲ ግን እንታይ እዩ ዝሓለፉ ኣዋርሒ ክስራሕ ዝፀንሑ ምህርቲ ዝሕፈሰሉ ስለ ዝኾነ ዓመት ተፀቢዩ ሓረስታይና ናብ ምህርቲ ኣእትዩ ኢሉ እውን ነቲ ሓረስታይ ጥራይ ተይኮነስ ናይ ሸማታይ እውን ዝዕንገለሉ ከም ምዃኑ መጠን ተሓባቢርካ እዩ። ኣፍራያይ እውን ኣሎ፣ ተሸማታይ እውን ኣሎ። እቲ ዝዕንገል ግን ሓቢርካ እዩ ዝዕንገል ማለት እዩ። ምክንያቱ ፍርያት ምህርቲ እንድሕር ሃልዩ ሸማታይ እውን ይዕንገል፣ እቲ ዝሸይጥ እውን ንተፈላለዩ ዋኒናቱ ብቲ ዝሸጦ ናብ ዕዳጋ ብዘውረዶ ገይሩ ተጠቃሚ ይኸውን ዘየብሉ ማለት እዩ። ከተማን ገፀርን ብሓባር ኮይኖም ተመገብቲ ዝኾኑሉ ይኸውን ማለት እዩ። ንኣብነት ላምባ ዝገዝእ እንድሕር ኮይኑ ናይ ገጠር ነባሪ ንቅርሺ የድልዮ እዩ ወይ ድማ ገንዘብ የድልዮ እዩ። ድሓር እቲ እኽሊ ድማ ኣቕኒዑ ወይ ድማ ሸይጡ ነቲ ኣብ ከተማ ዘሎ ወይ ድማ እቲ ሸማታይ ተጠቃሚ ይኸውን ማለት እዩ። ስለዚ ተሓባቢርካ ዝኽየድ ስለ ዝኾነ ምህርቲ ምስሳን ማለት ኣገዳሲ እዩ ዝኸውን ማለት እዩ። ምስዚ ተታሒዙ ድማ ኣብዚ ሕዚ እዋን ዘለናዮ ከምቲ ብዝተፈላለዩ እዋናት እውን ብዝተፈላለዩ ብሜትሮሎጂ እውን ከም ዝግለጽ ዝባፅሑ ዝራእቲ ናይ ዝዕፀድሉ እዋን ሓሊኻ ክዕፀዱ ይግባእ ማለት እዩ። ንኣብነት ናይ ሰሊጥ እንድሕር ርኢና ኣብ ከባቢ ምዕራብ ሰሜን ምዕራብ ኢትዮጵያን ስፍሕ ዝበለ ሓይሊ ሰብ ዝጥይቕ ኮይኑ ኣብ ናይ ክልተ ሰሙን ጥራይ እያ እታ ሰሊጥ ትዕፀድ። እወ፣ ሒላ እዩ ዝበሃል። ምዕፃድ ካሊእ ትርጉም እዩ ዘለዎ። ሒላ እዩ ዝበሃል። እናቆረፅካ እዩ ትጥቕልላ ማለት እዩ። ሰለስተ ከምዚኣ ጌርካ ጠጠው ጠጠው ኢኻ ተብለን። ምዕፃድ ማለት ከምዚ ጌርካ ኣይኮነን። ኣለዎ ናይ ባዕሉ ያው ናይ ቴክኒክ ስለ ዝኾነ ማለት እዩ። ኣብተን ሰለስተ ሰሙን ኣብ ዘይትኣክል እንድሕር ዘይተላዒለን፣ ናብ ሒላ እንድሕር ዘይተስተኻኺልን ትብተን እያ። እንድሕር ተበቲና ድማ ምንም ክግበር ኣይከኣልን ማለት እዩ። ስለዚ ብእዋኑ ናይ ምእምራር ኣገዳሲ ይኸውን ማለት እዩ። ስለዚ ብዝተፈላለዩ ከባብታት እውን ፃውዒት ክገብሩ ርኢና ኢና። ኣብ ሰሊጥ ዘፍርዩ ከባቢ ብርክት ዝበለ ሓይሊ ሰብ እዮም ዝጠልቡ። እወ፣ ብርክት ዝበለ ሓይሊ ሰብ እዩ ዝጠልብ። ስለዚ ብተዘዋዋሪ እቲ ሓይሊ ሰብ እቲ ጉልበት ዘለዎ እውን ተጠቃሚ ይኸውን። እቲ ዘፍረየ ፍርያት እውን ንዓመት ዝደኸመላ ፍርያቱ ይረክብ ማለት እዩ። ከምኡ እናበልና ኩሎም ዓይነታት ዝራእቲ እንድሕር ርኢናዮም ነናይ ባዕሎም ግዜን ሓይልን ዝጠልቡ ክኾኑ እንከለዉ በዚ ተዋዲድና ክንሰርሕ ከም ዘለና እዩ ምርዳእ ዝከኣል ማለት እዩ። ስለዚ ብፍላይ ድማ ከምቲ እናገለፅካዮ እውን ከም ዝፀናሕካ ናይ በዝሒ ህዝብና እናዛየደ እዩ ዝኸይድ ዘሎ። ካብ ኣፍሪካ መበል ካልኣይ ኢና ዘለና ካብ ናይጀርያ ቀፂልና። ስለዚ ነዚ ዝምጥን ፍርያት ምህርቲ ምፍራይ ኣድላይ ይኸውን ማለት እዩ። ተዘይኮይኑ ግን ምስቲ በዝሒ ህዝቢ እናበርከተ ዝኸይድ ዘሎ ወይ ድማ እናሰፍሐ ዘሎ ናይ ሓይሊ ምፍራይና እውን ተዛማዲ እንድሕር ዘይኮይኑ ዓለም እውን ብሓፈሻ ክንሪኣ ተለና ቅድሚ ዝሓለፈ ዓመት 8 ቢልዮን ዝኣተወሉ እዩ ነይሩ ማለት እዩ። ቅድሚኡ ናይ 10 ዓመት ኣብ ዘይመልአ ካብ 6 ቢልዮን ናብ 7 እናበለ እቲ ናይ ስፍሓት ናይ በዝሒ ህዝቢ እውን እቲ ሬት እናወሰኸ እዩ ዝኸድ ዘሎ ማለት እዩ። ስለዚ ብሓፈሻ ክንሪኦ ተለና ድማ ናይ ብዓለም ደረጃ ናይ ዋሕዲ ምግቢ ዘጋጥመሉ ኩነታት እዩ ዘሎ። እዚ ሸሚትና እኳ ክነምፅእ ኢልና እንድሕር ኢልና እቲ ናይ ኣፍራይነት ዓድታት እውን ብዝተፈላለየ ምስቲ ናይ በዝሒ ህዝቢ ዝተፈላለዩ ጎነፃት እውን ግጭታት እውን ስለ ዝህሉ ናይ ምሽማት ዓቕምና እውን እናነኣሰ ክኸይድ እዩ። ስለዚ እንታይ ደኣ ክኸውን ኣለዎ? ምፍራይ ሓይልና ምድንፋዕ ዝበሃል ማለት እዩ። እናፍረይና ክንከይድ ኣለና ማለት እዩ። ከምቲ ኣብ ዝሓለፈ ዓመት ፍርያት ስርናይ ንባዕልና ክኢልና ንጎረባብቲ ሃገራት ብፍላይ ድማ ንኬንያ ኤክስፖርት ወይ ድማ ሰደድ ከም ዝገበርናዮ ከምዚ እንድሕር ገይርና ጥቕምታት ኣለዎ ማለት እዩ። ከረንሲ እውን ወይ ድማ ናይ ወፃኢ ሸርፍን እውን ንረክብ፣ ናይ ውሽጢ ዓዲ ምህርቲ እውን ነማልእ ኣለና ማለት እዩ። እዚኦም እንድሕር ዘይ ኣማሊእና ግን ተጎዳእቲ ንኸውን ኣለና። ምስ ናይ ዓለም በዝሒ ህዝቢ እቲ ናይ ኣፍራይነት እውን ብፍላይ ድማ ከምቲ እናገለፅናዮ ዝፀናሕና ቅድሚ የተወሰነ ዓመታት መበል ሳልሳይ ደረጃ ነይራ ብኣፍሪካ ደረጃ ብሃገርና። ግን እቲ ዝነበረ ንግብፂ በሊፃ ሕዚ ኣብ ካልኣይ ደረጃ እያ ዘላ። ናይ ናይጀርያ 250 ሚልዮን ከባብታት እዮም ዘለውዋ ህዝቢ። ንሕና ድማ ብዝተፈላለዩ ናይ ውድብ ሕቡራት መንግስታት ኤጀንሲ ስነ ህዝቢ ከም ዝዝርግሖ እንድሕር ኮይኑ ናብ 130 ሚልዮን ከባብታት ዝፅጋዕ ኣሎ ማለት እዩ። ስለዚ ነዚ ምግብ ናይ ግድን ክነፍሪ ኣለና ማለት እዩ። ክነፍሪ እንድሕር ኮይና ድማ እቶም ንጥቀመሎም ፍርያታት ዝዕፅፉን ወይ ድማ ዘበርክቱ ክንጥቀም ኣለና። ንኣብነት እንታይ እዮም እንድሕር ኢልና ከም ምሩፅ ዘርኢ ክኸውን ይኽእል እዩ። ኢሉ እውን ብግዚኡ ከምቲ ሕዚ እንብሎ ዘለና ብግዚኡ ዝባፅሑ እውን ብናይ ፀያቂ ከምቲ ቅድም ዝገለፅካዮ ፀያቂ ዝናብ ወይ ድማ ማይ እውን ኣብ ዘይእዋኑ ዝመፅእ ከየበላሽወና ብጥንቃቄ ክንጥቀም ኣለና። ከምኡ ድማ ምሩፃት ዘርኢ እውን ክንጥቀም ኣለና። ኣብ ንእሽተይ ቦታ ፍርያት ምህርቲ ክህቡ ዝኽእሉ ዓይነት ፍርያታት ምሩፅ ዘርኢ እውን ክንጥቀም ይግባእ ማለት እዩ። ብፍላይ ድማ ናይ መብዛሕትኡ ከባብታት ህዝብና ዝሓለፉ ዘመናት ካብ ፕሪሚቲቭ ኮሙናል ሶሳይቲ ወይ ድማ ፍልመደሳዊ ዘመን ጀሚሩ እስካብ ሕዚ ዘለናዮ 21 ክፍለ ዘመን ዘሎ ብብዕራይ ዝጥቀም እዩ። እዚ ኣዋፃኢ ይኸውንን። ምኽንያቱ ምስቲ ናይ በዝሒ ህዝብና ዝዛየደ ዝኸድ ዘሎ፣ እተን ነፍርየን ፍርያት ግን ኣብ ብብዕራይ እንድሕር ንሓርስ ኮይና ዘየዋፅእ ስለ ዝኾነ ናብ መካናይዜሽን ክንሸጋገር ግድን ይብለና ማለት እዩ። ስለዚ እዚኦም እናዓፀፍና እንድሕር ከይድና ግን፣ ብፍላይ ድማ ስፔሻላይዜሽን ዝበሃሉ ዝተፈላለዩ እዋናት እናተገበረ ዝመፀ፣ ንኣብነት ከምቲ ቅድም እናገለፅካዮ ዝፀናሕካ፣ ንኣብነት ኣብ ሓድሽ ኣብ ዓፋር ከባብታት ናይ ተምሪ ምህርቲ ተጀሚሩ ኣሎ። እሱ ጥራይ ዘይኮነ፣ ቅድሚ ሰሙናት እውን ናይ ጉባኤ ተኻይዱ እዩ ብደረጃ ኣፍረይቲ ምህርቲ ተምሪ ዝብል እውን፣ ኣፍራይ ኮይንናስ ጉባኤ እውን ዘዘጋጀናሉ ወይ ድማ ዘዳለናሉ ኩነታት ኢና ንዕዘብ። ዝተፈላለዩ ዓይነት ከም ናይ ምሸባሕሪ ዝኣመሰሉ ምሸላን ሰሊጥን ዝበሉ ኣብ ሶማሌ እውን ሓድሽ ናይ ስፔሻላይዜሽን ወይ ድማ ተርእዮ ዝረኸብናሉ ኩነታት ኢና ንዕዘብ ማለት እዩ። እዚኦም ብሰፋሕቲ ክኾኑ እንከለዉ እቲ ናይ ሕድሕድ ከባቢ ወይ ድማ ገዛ ዝርከብ ሕብረተሰብ ድማ ውሕስና ምግቢ እዩ ንምምላእ እዞም ሌማት ትሩፋት ዝበሃሉ ኣብ ሕድሕድ ገዛ ወይ ድማ ገደና ኣሕምልቲ ወይ ድማ እዞም ፍረምረ ዝበሃሉ ናብ ዕዳጋ ክቐርቡ ዝኽእሉ እውን ክነፍሪ ይግበአና ማለት እዩ። ስለዚ እዚ እንድሕር ገይርና፣ እንታይ እዩ ዝኸውን ዘሎ? ንባዕልና ክኢልና ንሰደድ እውን ምጥቃም ንጅምር ኣለና ንበል እሞ፣ ዝኾነ ከባቢ ዝነብር፣ ከተማ ንኣብነት ኣዲስ ኣበባ ንበል እሞ፣ ኣብ ኣዲስ ኣበባ ዝነብር ህዝቢ ናይ ሌማት ትሩፋት ወይ ድማ ኣሕምልቲ ገደና ምፍራይ እንድሕር ጀሚሩ፣ ካብቲ ከባብታት ርሕቕ ኢሉ ዘሎ ናይ ትራንስፖርት ወፃኢ እውን ወሲኹ ካብ ዝገዝእ ንባዕሉ ይኽእል ኣሎ ማለት እዩ። ንባዕሉ ክኢሉ ጥራይ ተይኮነስ ንደገ እውን፣ ብፍላይ ድማ እዞም ኢኮኖሚክ ዝበሃሉ ድሕር ኮይኖም ከምኒ ፓክድ ወይኖም ወይ ድማ ተኣሺጎም ናብ ዕዳጋ ዝውዕሉ እውን ከምኒ ማንጎ፣ ከምኒ ብርቱኳንን ሙዝን ዝመሰሉ ዓይነት ናብ ዕዳጋ ዝቐርቡ እንድሕር ኮይኖም ድማ ኣትራፊ እውን ንኸውን ኣለና። ብፍላይ ድማ ከምኒ ቡንን ካልእን ዝኣመሰሉ ፍረምረን እንድሕር ኣፍሪና ድማ ኣፍረይቲ እናኾንና ናብ ዕዳጋ እውን ነቕርበሉ ኩነታት ዕድል ስለ ዝህሉ፣ ምስዚ ድማ ሓረስታይን ከተማን ተዋሂዱ ድማ እቲ ናይ ውሕስና ምግቡ የረጋግፅ ኣሎ። ምርግጋፅ ጥራይ ተይኮነ ናብ ደገ እውን እንሰደሉ ኩነታት እዩ ዝፍጠር ማለት እዩ። ምስዚ ተተሓሒዙ ድማ ብፍላይ ድማ ምስዞም ስፔሻላይዜሽን ከም ዘሎ ኮይኑ፣ እዞም ፍርያት ብፍላይ ድማ ከምኒ መዓር፣ ከምኒ ናይ ውፅኢት ዓሳን ዝመሰሉ፣ ከም ናይ እንቋቑሖን ተኽሊ ገደና ቅድም ከም ዝገለፅክዎም ማለት እዩ፣ ደራሁን ዝኣመሰሉ እውን እዚኦም እውን እንድሕር ነፍሪ ኮይንና ድማ፣ ሓደ እቲ ናይ ተመጣጠነ ምግቢ ቅድም እውን እናገለፅካዮ ከም ዝፀናሕኻ ተመጣጠነ ምግቢ እውን ንረክብ ኣለና። ናይ ጥዕና እውን ብተዘዋዋሪ ንረክብ ኣለና። ካብ ወፃኢ ናይ ሕማም ሓሚምና ናብ ሆስፒታል እናኸድና ወፃኢ ካብ ነውፅእ እውን ንድሕን ኣለና ማለት እዩ። ብዘመናዊ ኣመጋግባ ዓይነት እውን ናይ ኣነባብራ ስታይል እውን ነስተኻኽል ኣለና ማለት እዩ። ምስዚ ተተሓሒዙ ድማ ናይ ምቁጣብ ዓቕምና እውን እናዕበና ንኸይድ ማለት እዩ። ምኽንያቱ እንድሕር ናብ ዕዳጋ እናውፀና ንረክብ እንድሕር ኮይና ገንዘብ ብተዘዋዋሪ ቁጠባ እውን ንለማመድ ኣለና ማለት እዩ። ከምዚ ዝኾነ ሓደ ምሁር ቃለ መጠይቅ ክገብረሎም ከለኹ እንታይ እዮም ዝበሉ፣ ጀርመንን ኣብዚ ናይ ኢኮኖሚያዊ ውድቀት ኣብ ዘጋጢሙ ዝነበረ ቅድሚ 10 ዓመት ኣብ 2008 ብፈረንጂ ኣቆፃፅራ፣ ጀርመናውያንን ኣሜሪካውያንን ወይ ድማ ምዕራብ ኣውሮፓን ዘሎ ኣፈላላይ ክገልፁ ተለዉ እንታይ እዮም ዝበሉ፣ ጀርመናውያን ብጣዕሚ ቆጠብቲ እዮም። ሕድሕድ ምንቅስቃሶም ምስቲ ዘሎ እዋናዊ ኩነታቶም እናዛመዱን እናተገንዘቡን እዮም ዝኸዱ። ስለዚ ናይ ምዕራብ ኣውሮፓ ከምኒ ጣልያን፣ ስፔን፣ ፈረንሳይ ዝኣመሰላ፣ ብፍላይ ድማ ኣሜሪካ ድማ ዝረኸብዎ እዮም ገንዘብ እናውፅኡ ናብ ኮንሱም ዝገብሩ ወይ ድማ ተጠቀምቲ ዝኾኑ። ድሓር ኣብቲ ናይ 2008 ዝነበረ ውድቀት ክረአ ተሎ፣ እቶም ምዕራብ ኣውሮፓን ኣሜሪካን ብጣዕሚ ፀገም ዘጋጠሞም እዮም ዝነበረ። ከምኡ ድማ እዘን ርሑቕ ምብራቕ ዝበሃላ ከምኒ ጃፓን፣ ኢሉ እውን ከምኒ ቻይናን ዝኣመሰላ ሃገራት ድማ ነቲ ኢኮኖሚ ፅዕንቶ ዋላ ብዓለም ደረጃ ተነበረ ግን ተፃዊረን ከም ዝሓለፋ ዝገለፅዎ ኩነታት እዩ ነይሩ እሞ፣ ስለዚ ብተዘዋዋሪ ናይ ምቁጣብ ዓቕምና እውን እናዕበና ንኸይድ ኣለና ማለት እዩ። ኢሉ እውን ናይ ዕዳጋ ሚዛን ከባቢ ዘሎ እውን የስተኻኽለልና ማለት እዩ። እንድሕር ምህርትና ብግቡእ ኣፍሪና፣ ብግዚኡ እንድሕር ኣፍሪና፣ እቲ ናይ ሸማታይ፣ ቅድም ከም ዝገለፅናዮ ሸማታይን ዓዳጋይን ብማዕረ ዝተኣናገደሉ፣ ናይ ጉድለት ናይ ዕዳጋ እውን ዘየጋጥመሉ ኩነታት ይፍጠር። ስለዚ ዝተመጣጠነ ናይ ዕዳጋ እውን ይፍጠር እሞ እዚያት እንድሕር ርኢና ብሓፈሻ ክንርኢ ተለና ማለት እዩ። ኣፍራይ ምዃን ንንበልዖ ጥራይ ተይኮነስ ንቐጻሊ ንገብሮ ናይ ኣነባብራ ስታይል እውን ዘመሓየሽ እዩ። ናይ ምቁጣብ ዓቕምና እውን ዘስተኻኽለልና ክኸውን ከሎ ዓዳጋይን ሸያጣይን እውን ተይተጸገመ ዝራኸበሉ ኩነታት ምስ ዕዳጋ ዝረክብ ይኸውን። ኢሉ እውን እዞም ንኢኮኖሚክ ትሪ ዝበሃሉ እንድሕር ኣፍሪና ድማ፣ እዞም ፍረምረ ንደገ ዝሽየጡ እውን እንድሕር ኣፍሪና ድማ፣ እዞም ናይ ቅብኣት እኽልታት ዝበሃሉ እውን እንድሕር ነፍሪ እንድሕር ኮይና ድማ ናብ ዕዳጋ ዓለም እውን ሰይርና ንኣትወሉ ተረባሕቲ ንኾነሉ ዕድል እዩ ዝፈጥር ማለት እዩ። ምስዚ ተተሓሒዙ ድማ ብፍላይ ምስ ናይ ኣብዚ ሕዚ እዋን ምስ ናይ በዝሒ ህዝቢ ናይ ዓለም እውን እናበዝሐ ኣብ ዘለሉ እዋን፣ ንባዕልና እውን ኣብ እንበዝሐሉ ዘለና እዋን፣ ከምኒ ሩዝን ስርናይን ዝኣምሰሉ ብብዝሓት ኣብ እነፍርየሉ ድማ መብዛሕትኡ ህዝቢ ዓለም ሩዝ ዳርጋ ተጠቃሚ እዩ ምባል ይከኣል። ብፍላይ ድማ ናብ ኤሽያ ዝርከቡ ሃገራትን ኣብ ሃገራት ዓረብ ዝርከቡ ክንርኢ ተለና ናይ ሩዝ ተጠቃሚ ማሕበረሰብ ምዃኑ እዩ ብብዝሓት ዝግለጽ ማለት እዩ። ብስርናይ ደረጃ እንድሕር ርኢናዮ እውን ስርናይ ንዝተፈላለዩ ዓይነታት ንፋብሪካ ውፅኢታት እውን ዝኸውን ስለ ዝኾነ፣ ስለዚ እዚኣቶም እንድሕር ርኢና ብጣዕሚ ረብሓ ዘለዎም ከም ምዃኖም መጠን ኣብዚ ቀረባ እዋናት ኣብ ዝተፈላለዩ ክፋላት ሃገርና ቅድም እውን ኣብ ኦሮሚያ ክልል ብስፍሓቱ ይምረት ከም ኣሎ ይፈሪ ከም ዘሎ እናገለጽካ ጸኒሕካ ኢኻ። ኣብ ኣምሓራ ክልል ኢሉ እውን ኣብ ትግራይ እውን ኣብ ዝተፈላለዩ ከባብታት ንፊልድ ንስራሕ ኣብ ንኸደሉ እዋናት እውን ከም ተዓዘብናዮ ንኣብነት ከም ዋልድባ ዝኣመሰሉ ጀቕጀቕ ዝበዝሖም ከባብታት ብስፍሓት እናፈረየ ከም ዘሎ ምርዳእ ይከኣል እዩ። ኢሉ እውን ከም ፉል ወይ ድማ ኣቸለኒ ዝኣመሰሉ እውን ብስፍሓት እናፈረየ ዘሎ እዩ። ናብ ዕዳጋ እውን እናቐረበ ዝርከብ ከም ምዃኑ እዩ ምርዳእ ዝከኣል። ስርናይ ከም ዘሎ ኮይኑ ማለት እዩ። ብፍላይ ድማ ስርናይ ብስፍሓት እናተሰርሐሉ ከም ዘሎ ኮይኑ ምስ ሓጋይ ናይ መስኖ ተታሒዙ ድማ ብተመሳሳሊ ምስዞም ኣሕምልቲ ዝበሃሉ ከም እኒ ቁስጣን ሰላጣን ዝኣመሰሉ ሽጉርትን በርበረን ዝኣመሰሉ ብዘይነኣስ ናይ ስርናይ ሓጋይ እውን ብቀዳማይ ሚኒስትር ዶክተር ኣብይ ኣሕመድ ብፍሉይ ክትትል ብሕርሻ ሚኒስትር እውን ብምትሕብባር ብስፍሓት እናተሰርሐሉ ከም ዘሎ ካብ 2012 3 ንነዘዘ ዘሎ ብጣዕሚ ብስፍሓት እናተሰርሐሉ ከም ዘሎ፣ እዚ ድማ ከምቲ ዓንተው እናገለጽናዮ ዝጸናሕና ናብ ውሽጢ ዓዲ ጥራይ ተይኮነስ ናብ ኬንያ እውን ብፕሮዳክት ኦፍ ኢትዮጵያ ተባሂሉ ዝቐረበሉን ጽቡቕ ዕዳጋ እውን ሰይርና ዝኣተናሉን እዩ ምርዳእ ዝከኣል ማለት እዩ። ስለዚ እዚኣት ብሓፈሻ ክረአ ተሎ ንዓድና ጥራይ ተይኮነስ ናብ ዕዳጋ ዓለም እውን ናይ ምቕራብ ዕድል ስለ ዝህልወና ብደንቢ ተሰራሕና እቲ ፍርያትና እንተዓጸፍና ጽቡቕ እዩ ዝብል ሓሳብ እዩ ዘሎ። ግርም፣ ጽቡቓት ሓሳባት እዮም ተላዒሎም። ምናልባት ሕዚ እቲ ርእስና ከምቲ ዝገልጾ ምእካብን ምስሳን ምህርትን ዝብል ስለ ዝኾነ ምስ 2018 ምምዕራር ወይ ምእካብ ምህርቲ ተኣሳሲሩ ብፍላይ ኣብ ምእካብ ክንኽተሎ ዝግበአና ካብ ዓጺድ ክሳብ ጎተራ ዘሎ መንገዲ ነዊሕ ጉዕዞ ስለ ዘሎ ኣብዚ እቲ ገባር ደኺሙ፣ ጽዒሩ፣ ለፊዑ፣ ኩዒቱ፣ ኣለስሊሱ፣ ዘሪኡ ዝሕለዋ ምህርቲ ብዘላቕነት ኣብ ምዕቃብ፣ ኣብ ምእካብ ተዓንቶ ዝበልኩሞ ብቁጠባ መልክዑ እውን ክኸውን ይኽእል እዩ። ገና ካብ ምህርቲ ናብ ጎተራ እስካብ ዘእትዎ ዘሎ ከይድታት እውን ልዑል ዝኾነ ጥንቃቐ ከም ዘድልዮ እዩ ክንዘኻኽር እንደሊ። ምኽንያቱ ኣብ እዋን ዓጺድ ብርክት ዝበለ እኽሊ ይባኽን እዩ። እዚ ብኽነት እዚ ምክልኻል ክንኽእል ኣለና። ብፍላይ ብኦፈራ መልክዕ ዝካየዱ ሓደ ሓደ ግዜ ዘይተደለየ ክራማት፣ ዘይተደለየ ማይ ይመጽእ እሞ ብተምሃሮ፣ ብሰራዊት፣ ብኻሊእ ሓይሊ ኣቢልካ እዚ ናይ ኦፈራ ዓይነት ስራሕቲ ዓጺድ ይካየድ እዩ እሞ ኣብዚ ግዜ እዚ ብርክት ዝበለ ምህርቲ ይባኽን እዩ። እዚ ልዑል ጥንቃቐ የድልዮ እዩ። ምኽንያቱ ልዕሊ፣ ተዘይተጋጌ መጽናዕትታት ከም ዝብልዎ ልዕሊ 25 ሚእታዊ ዝኸውን ምህርቲ ኣብ መንገዲ ተንጠባጢቡ ዝተርፈሉ ዝባኽነሉ ዕድል ብርክት ዝበለ እዩ። ካብ ዓጺድ ጀሚሩ፣ ኣብ እዋን ንኹምረሉ ጀሚሩ፣ ዓውደ ነእትወሉ ግዜ ዝንጠባጠብ ፈቐዲኡ ዝተርፍ ምህርቲ ብርክት ዝበለ እዩ እሞ ኣብዚ ብዕቱብ ጥንቃቐ ብዘለዎ መንገዲ ምህርቲ ከይባኽን ንገብሮ ጥንቃቐ ልዑል ክኸውን ኣለዎ ዝብል ነገር ከም ሓደ ዓብዪ ነገር ኢና ንወስዶ። ሕርሻ ክነልዕል ከለና ምናልባት እሞኬ ክንሪኦ ዝግበና ዓውዱ ሰፊሕ እዩ፣ ጸቢብ ጌርና ንሪኦ ወይ ኣብ ክራማት ትካየድ ናይ ዘርኢ ኩነታት ጥራሕ ጌርና ንሪኦ ወይ ንርድኦ ሰባት ነሊ ንኽእል። ሕርሻ ክንዕል ከለና ሃፍቲ ተፈጥሮ ኣብ ትሕቲ ሕርሻ ዝመሓደር ዓውዲ እዩ። ሃፍቲ እንስሳ ኣብ ትሕቲ ሕርሻ ዝመሓደር ሃፍተ ገነት እዩ። ምናልባት ሃፍቲ እንስሳ ተልዒልና ኢትዮጵያ ሕዝስ ብብርኪ ኣፍሪካ ቀዳመይቲ፣ ብብርኪ ዓለም እውን እናተምሃርናዮ ዝመፀና ዓሽረይቲ በዝሒ ከፍቲ ዘለዋ ተባሂላ እያ ትወሰድ። ግን ኣብ ፅሬት ከምኡ ዲና ኣይኮናን። ኣብዚ ብፍሉይ ዝኾነ ጨገረት ወይ ዓይነት ዘለወን ከብታት እናምፃእኻ ምህርቲ ጸባ ምስሳን ክኾን ክኽእል እዩ። ምህርቲ ስጋ እውን ብኡ ልክዕ ምስሳን፣ ከምቲ ዓንቶ ንወፃኢ እውን ሰደድ ዝግበረሉ፣ ናብ ካልኦት ነገራት እውን ዝግበረሉ፣ ኣብዚ ዘበናዊ ግብርና ኣብ ምዝባን መንግስቲ ብዕቱብ እናሰርሐሉ ዝመፅእ ዘሎ ስለ ዝኾነ፣ ብዋናነት እቲ ገባር ድማ ነዚ ኣተሓሳስባ እዚ እናወረሰ ናብርኡ ዝልውጠሉ፣ ኣሰራርሕኡ ዝልውጠሉ፣ ናብ ዘበናውነት ዝተኣታተወሉ መንገዲ ብዓብዩ እናተሰርሐሉ ዝመፅእ ዘሎ ነገር ኢልካ ምውሳድ ዝከኣል እዩ። እሞ ምናልባት እዚ ቀዳማይ ርእሲ በዚ ኣጠቓሊልና ኣብ ካልኣይ ርእሲ ክንኣቲ ኣለና። ግብሪ ዝምልከት ኢና ንርኢ እሞ ብብርኪ ካልኣይ ንሪኦ ጉዳይ እቶት ወይ ግብሪ መሰረት ዝገበረ እዩ ክኸውን። ከም ትፈልጦ እቶት ወይ ግብሪ ናይ ሓንቲ ዓዲ ዓንዲ ሕቖ ወሳኒ ነገር እዩ። ብፍላይ እዘን ዝማዕበላ ዝበሃላ ሃገራት ምስ ታክስ ዘለወን ጉዳይ ናብ ሕቶ ዝኣተ ኣይኮነን፣ ናብ ድርድር ዝኣተ ኣይኮነን። ታክሲ ማለት ናይ ሕድሕድ ዜጋ ግቡእ ተገይሩ እዩ ዝውሰድ። ታክሲ ናይ ምኽፋል መሰል ጥራሕ ተይኮነስ ግዴታ እውን እዩ። ሕድሕድ ሰራሕተኛ ንበሎ፣ ሕድሕድ ነጋዳይ ንበሎ፣ ሕድሕድ ነባሪ ካብ ዝተሓተ መነባብሮ ክሳብ ዝለዓለ ዘሎ ካብኡ ዝሕሎ ታክሲ ወይ ግብሪ ክኸፍል ከም ሓደ ዝተሰመረሉ መስርሕ እዩ። ኣብ ወንጀል እውን ተመፂና፣ ብሕጊ እውን ተመፂና ታክሲ ምጭብርባር ወይ ታክሲ ምስዋር እቲ ዝዓበየ ገበን ተባሂሉ ዝቕመጠለን ሃገራት እየን። ከም ኣሜሪካ፣ ከም እንግሊዝ፣ ኣብተን ዝዓበያ ዝበሃላ ሃገራት ኩለን ተሪእና ሕድሕድ ዜጋ ታክሲ ከጭበርብር፣ ታክሲ ክኽውል ኣይረአን። ካባይ ትድልየኒ ግቡእ እዚኣ እያ ኢሉ ግብሪ ክኸፍል፣ ዓመታዊ ክፍሊቱ ክኸፍል ብዝተፈላለየ መንገዲ እዩ ንፁህ ብዝኾነ ልቦና ክኸፍል ኢና ንሪኦ። እሞ ግብሪ ናይ ሓንቲ ዓዲ ናይ ኢኮኖሚ መሰረት ኢልካ እትወስዶ ነገር እዩ። ግብሪ ተዘየልዩ ትምህርቲ ቤት የለን፣ ግብሪ ተዘየልዩ ሕክምና የለን፣ ግብሪ ተዘየልዩ መንገዲ የለን፣ ግብሪ ተዘየልዩ ዩኒቨርሲቲ የለን። ሕድሕድ ዝሰራሕ ናይቲ ዓዲ መሰረተ ልምዓት ካብ ትርከብ ኣምስት ወዲ ኣምስት ተኣኻኺባ ትመፅእ ግብሪ ስለ ዝኾነ ኣብ ግብሪ ወይ ኣብ እቶት ክህልወና ዝግብኦ ቁርብነት ልዑል ክኾን ኣለዎ ኢልካ ኢኻ ትወስዶ። ናይ መንግስቲ ሰራሕተኛ ብግብሪ ዝሕመ ነገር ኣይኮነን። ምናልባት እቲ ኣሰራርሕኡ ንፁር እዩ፣ ርዱእ እዩ። እቲ ዝለዓለ ግብሪ ከፋሊ እውን ተባሂሉ ስለ ዝውሰድ ክሳብ 35 ሚእታዊ ካብ ናይ ደሞዙ ወርሓዊ ዝቑረፀሉ፣ ንግብሪ እውን ዝኸፍለሉ መንገድታት ስለ ዘሎ፣ እዚ ምንም ዘጭበርብረሉ፣ ግብሪ ዝኽውለሉ፣ ዝሓብአሉ መንገዲ ስለ ዘየለ ንፁር እዩ። እቲ ዝዓበየ ግብሪ ከፋሊ እውን ኢልካ ትወስዶ ኢኻ። ግን ብዋናነት ግብሪ ምጭብርባርን ግብሪ ምስዋርን ዝረአ ኣብ ነጋዶ ስለ ዝኾነ ኣብዚ መንግስቲ እቲ ኣተሓሳስባ እዚ ክቕረፍ፣ እቲ ኣተሓሳስባ እዚ ተቐይሩ ኩሉ ዜጋ ተኣማኒ ክኸውን፣ ተኣማኒ ግብሪ ከፋላይ ክኸውን ዝተፈላለዩ ስራሕቲ እናሰርሐ ዝመፀሉ ኩነታት ኣሎ። ካብ ግዜ ናብ ግዜ ድማ ተስፋ ወሃቢ ዝኾነ ለውጥታት እናተርእየሉ ዝመፀ ኩነታት እዩ ዘሎ። ምናልባት ከም ሃገር ቅድሚ ሕዚ ዝነበረና ናይ ግብሪ ምእካብ ባህርና ብጣዕሚ ትሑት ነይሩ። ኣብዚ ሕዚ ሰዓት ግን ነዚ ዘበናዊ ቴክኖሎጂ ብምጥቃም እውን ግብሪ ናብ ዝሐሸ ብርኪ እነእትወሉ መንገድታት እናተፈጠረ ዝመፀሉ ኩነታት ኣሎ። ኣብ 2017 ልዕሊ 900 ቢልዮን ብር እዩ ክእከብ ተኻኢሉ። እዚ ዓብዪ ዝላ እዩ ከም ሃገር። እዚ 900 ቢልዮን ንብለሎ ዘለና ቅርሺ ካብ ሕድሕድ ነጋዳይን ካብ ሕድሕድ ናይ መንግስቲ ሰራሕተኛን ካብ ሕድሕድ ኩሉ ዝምልከቶ ዜጋ ዝተኣከበ ግብሪ ስለ ዝኾነ፣ እዚ መሊሱ ድማ መንግስቲ ናብቶም ዓበይቲ ካፒታል በጀት ዝብሎም ይኹን ካልኦት ስራሕቲ ከውዕለሉ ዝኽእል መንገድታት እናጣጥሐ ዝኸደሉ ዕድል እናፈጠረ እዩ ዝመፅእ ዘሎ። ምናልባት መንግስቲ ካብዚ ብምቕፃል ድማ ኣብ 2018 ካብ 900 ቢልዮን ናብ 1.28 ትሪልየን ግብሪ ንምእካብ ከም ትልሚ ሃቂኑ ኣሎ። እዚ ዕዉት ክኸውን ዝኽእል ግን ኣነ፣ ንስኻ፣ ኩሉ ዜጋ ካባይ ዝግበአኒ እዚ ኢሉ ብተኣማንነት ግብሪ ክኸፍል ከሎ እዩ። ግብሪ ኣሎ ማለት ድማ ዝሐሸ ናይ ጥዕና ግልጋሎት ኣሎ፣ ዝሐሸ ናይ ትምህርቲ ግልጋሎት ኣሎ፣ ዝሐሸ ዋትኤቨር ኩሎም ንደልዮም ሰርቪስ ብዝሐሸ መልክዑ ክንረክብ፣ ናብራና እውን ብኡ ልክዕ ናብ ዝሐሸ ብርኪ ወይ ዝላ ክሳገር ከም ሓደ መደላድል ኮይኑ ክውሰድ ዝኽእል ነገር እዩ ተባሂሉ ዝውሰድ እዩ። እሞ ነዚ መሰረት ተገይሩ ምናልባት ኣብ ቀረባ ኣብዚ ቅድሚ ሰሙን ከባቢ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ዝተረኸብሉ ነዞም ተኣመንቲ ግብሪ ከፈልቲ ዝበሃሉ ሽልማት ስነ ስርዓት ዝተኻየደሉ፣ ኣፍልጦ ዝተሃበሉ መድረኽ ተኻይዱ ነይሩ። እሞ ፅቡቓት ተስፋ ዝህቡ ቃላት ዝተኣታተውሉ ኩነታት ኣሎ። ንኣብነት እዞም 30 ዝኾኑ ዝሐሸ ግብሪ ዝኸፍሉ ብተኣማንነት ግብሮም ብዘይ ምብትታኽ፣ ብዘይ ምቁርራፅ፣ ብዘይ ምስዋር ኣብነታዊ ተራ እውን ዝፃወቱ ሰባት እዚ ናይ ዲፕሎማት ንብሎ ፓስፖርት ክወሃቦም እዩ ዝብል መተባብዒ ዝኣተውሉ ቃል ኣሎ። ብተወሳኺ እውን ነዞም ከምዚ ዓይነት ሰናይ ስራሕቲ ዝሰርሑ ግብሪ ከፈልቲ ኣብ ኣየር መንገዲ ኢትዮጵያ ክጥቀሙ ከለዉ ድማ እዚ ናይ VIP ንብሎ ቦታ እውን ክጥቀምሉ ዝኽእልሉ ኣዋርድ ኢንሴንቲቭ ዓይነት መንግስቲ ከምዚ እናገበረ ዘተባብዐሉ ሽልማት ዝህበሉ መንገድታት እናተፈጠረ ይመፅእ ኣሎ። ግብሪ ንሃገራዊ ክብሪ ብዝብል ቴማ እዩ እቲ በዓል፣ ምናልባት ተኸታቲልካ ትኾንካ መኮነን፣ ተኻይዱ ነይሩ እሞ ቀዳማይ ሚኒስትር ዶክተር ኣብይ ኣሕመድ እውን ኣብዚ ተረኺቦም ዝተዛረብሉ ነገራት ኣለዉ። ብእሙናት ከፈልቲ ግብሪ ሃገር እናተሃነፀት እያ ዝበልዎ ነገር ኣሎ። ነዚ መርኣያ ክኸውን ዝኽእል ድማ ከተማ ኣዲስ ኣበባ ቅድሚ ሕዚ ዝነበራ መልክዕ እንታይ ትመስል፣ ሕዚ ዘላትሉ መልክዕ ኸ እንታይ ትመስል ኢሎም ብንፅፅር ዘቕረብሉ ኩነታት ኣሎ። ኣዲስ ኣበባ ሕዚ ውቅብቲ ኮይና ንሪኣ ዘለና ካባኹም ብዝርከብ ግብሪ፣ ብዝእከብ ገንዘብ እዮም ጎደናታታ ዝህነፅ ዘለዉ፣ ኩሎም መዘናግዒ ቦታታታ ዝህነፅ ዘለዉ፣ ኣስፋልታ ዝውቅብ ዘለዉ፣ መብራህታ ዝውቅብ ዘለዉ ካብ ካሊእ ዝመፀ ገንዘብ ኣይኮነን። ካብቲ ሳንቲም ወዲ ሳንቲም ተኣምሪረን ዝርከባ ግብሪ እዩ ከምዚ ዓይነት ፅባቐን ምችውነትን ንረክብ ዘለና ዝብል ኢሎም ዘቐመጡሉ ኣለዉ። ብካሊእ ገፅ ድማ ንዓኹም ንምግልጋል ኢሎም ስልጣን ዝሓዙ ሰብ መዚ ወይ ሰብ ስልጣን ካብኹም ገንዘብ ክቕበሉ ዝኽእሉ ሰብ ስልጣናት ወጊድ በልዎም፣ ከይተተኣናግድዎም፣ ሌብነት ንፀየፍ ዝብል መልእኽቲ እውን ዘሕለፍሉ መንገዲ ኣሎ። ልክዕ እዩ፣ እዚ ናይ ሌብነት ጉዳይ ተልዒልና ብቐሊሉ ዝቕረፍን ብቐሊሉ ዝእለን ኢልካ ትወስዶ ነገር ኣይኮነን። ግን ድማ ማሕበረሰብ ኣነ ንብላዕ ወይ ንጉቦ ኢደይ ዝርግሕን ኢሉ ኢዱ ዝቁጥብ እንተኮይኑ ሌባ እውን ብኡ ልክዕ እናረሓቐ ዝኸደሉ መንገዲ እዩ ክህሉ ዝኽእል። ስለዚ ሌብነት ንፀየፍ፣ ሌብነት ንወግድ ዝብል ነገር ትኽክል እዩ። ሓደ ንዕብየትና ጎታቲ ዝኾነ፣ ሓላኺ ዝኾነ ፀያፍ ተግባር ስለ ዝኾነ ኣብዚ እውን ምስ ግብሪ ተኣሳሲሩ ብፍላይ በብግዚኡ ዝረአ ሓደ ማሕለኻ ስለ ዝኾነ እዚ ንምፅራይ ግን ብኣውርኡ እቲ ሕሊና ዝግበር ስራሕ ከም ዘሎ ኮይኑ ብኣውሩ ድማ ዘበናዊ ዝኾነ ኣሰራርሓ ምትእትታው፣ ዲጂታላይዜሽን ምስፍሕፋሕ ከም ሓደ ቁልፊ መፍትሒ ተገይሩ ዝውሰድን ኣብ ቀፃሊ 2018 ኢሉ እውን ንቐፃሊ ኢትዮጵያ ዲጂታል ኢትዮጵያ ዝብል ዝተተሓዘ ትልሚ ተኣሳሲሩ ኣብ ግብሪ እውን እንገብሮ ስርዓት ክፍሊት ግልፅነት ዝተመልኦ ተሓታትነት ብዘለሉ መንገዲ ናብዚ ብርኪ እዚ ንኣቲ ኣለና ዝብል መልእኽቲ ዝተዋሃበሉ ነገር ኣሎ እሞ ኣብኡ ምናልባት ትብሎ ተልዩ መኮነን ዕድል ክበካ ቀፅል። ግርም፣ ከምቲ ኣብ ዝገለፅካዮ ማለት እዩ፣ ናይ ግብሪ ማለት ናይ ሕሊና ጉዳይ እዩ። ሕሊና ጉዳይ ክበሃል ከሎ ንኣብነት ሓደ በዓል ፋብሪካ ንበል እሞ ወይ ድማ ኣፍራዪ በዓል ሃብቲ ካብ ዝተፈላለዩ ከባብታት ምህርቲ የምፅእ፣ ዘድልይዎ ነገር ነቲ ፋብሪክኡ እታወታት፣ እሱ ድማ ዘፍረዮም ፍርያታት ናብ ዕዳጋ ክቐርብ ከሎ ማሕበራት መሰረተ ልምዓት ናይ ግድን የድልይዎ እዮም። እዚኦም ክስርሑ ዝኽእሉ ድማ እቲ በዓል ፋብሪካ ወይ ድማ በዓል እቶት ክንብሎ ንኽእል ኣካል ብዝህቦ ተመጣጠነ ማለት እዩ። እቲ ሰሪሑ ብዘፍረዮ ካብቲ ንመንግስቲ ክገብሮ ዝግብኦ መጠን ተመጢኑ ንመንግስቲ ከቕርብ ከሎ፣ መንግስቲ ድማ እቶም ዘድልይዎ ማሕበራት መሰረተ ልምዓት፣ ንኣብነት ማይ እንድሕር ኢልና፣ መንገዲ ተኢልና፣ መብራህቲ ተኢልና፣ ሓደ በዓል ፋብሪካ እዚኦም ብምልኦም ብሓደ ግዜ ከፍረ ይኽእልን ኣብ ሓደ ሴክተር ወይ ድማ ዘፈር እዩ ክዋፈር ዝኽእል ሓደ በዓል ሃብቲ። ስለዚ እዚኦም እዚ ክረክብ ተኮይኑ ናይ እንካን ሃባን እዩ ዝኸውን ዘሎ ማለት እዩ። ንሱ ይህብ፣ መንግስቲ ድማ የቕርበሉ። ስለዚ ሓቢርካ ተዓቢ፣ ከምቲ ኣብ ናይ ፍርያት ምህርቲ ክዓቢ እንድሕር ኮይኑ ዝበልናዮ፣ ሓረስታይን ዕዳጋ ከቕርብ ከሎ እቲ ዘፍረየ ከፍሪ ኣፍርዩ ናብ ሸማቲ ከቕርብ ከሎ ተመጋገብቲ። ተሸማቲ፣ እወ፣ ተሸማቲ ድማ ናይ ግድን ንዕኡ ዘድልዮ የቕርበሉ ማለት እዩ። ከምቲ ዝገለፅናዮ ላምባ ዘድልዮ እንድሕር ኮይኑ ሓደ ኣፍራይ ምህርቲ ነቲ ላምባ ዘግዝእ ድማ ገንዘብ ክረክብ ኣለዎ ማለት እዩ። ብተዘዋዋሪ ናብዚ እውን ክንመፅእ ከለና ናብቲ ናይ ግብሪ፣ ግብሪ ምስ ከፈለ እቶም ዘድልይዎ ማሕበራት መሰረተ ልምዓት ሰላም እውን የድልዮ። እቲ ከባቢኡ ምዕሩይ ንክኸውን ናይ ግድን ሰላም የድልዮ፣ ኢሉ እውን እቲ መብራህቲ የድልዮ፣ ማይ እውን የድልዮ፣ ኮታስ ብርክት ዝበሉ ነገራት የድልዮ ማለት እዩ። እዚኦም ድማ ክስርሕሉን ክቐርብሉን እንድሕር ኮይኖም ብዝገብሮ ግብሪ እዩ ክኸውን ዝኽእል ማለት እዩ። ስለዚ ከምቲ እናተገለፀ ዝፀንሐ ናይ ሕሊና ጉዳይ እዩ። ክንድዚ የፍርየ፣ ንኣብነት ኣብ ሓምለ መብዛሕትኡ ግብሪ ናይ ዝኸፈል ሓምለ እስካብ ነሓሰ ዘለዎ እዩ መብዛሕትኡ፣ ብዘይካ ናይ መንግስቲ ሰራሕተኛ ማለት እየ። ናይ መንግስቲ ሰራሕተኛ በብወርሒ እዩ። ካብቲ ደመወዙ ተቆሪፁ ዝኸይድ ማለት እዩ። እቲ ናይ ካብ መንግስቲ ሰራሕተኛ ወፃኢ ዘሎ ግን ኣብ ሓምለ ደረጃታት ኣለዎም። መን ደረጃ በዚ ይኸፍል፣ መን ቀፂሉ ይኸፍል እናተባሃለ ናይ ባዕሉ ደረጃ እዩ ዝወፀሉ። ስለዚ በታ ደረጃ ኣብ ዓመት ተፀብዮም ግዜ ምውሳድ ተይኮነስ እንዲያውም ብሓጎስን ኣነ ቀዲመ ክንድዚ ረኺበ ኣለኹ እሞ ክንድዚ ካብተን ዝረኸብክዎን ክንድዚ እየን ኢሉ ከቕርብ እዩ ዝግብኦ ማለት እዩ። ተዘየለ ግን ከምቲ ቅድም ተገለፀ ናይ ምስዋር ናይ ክንድዚ ክበካ እሞ ቀንሰለይ ዓይነት ናብ ብላዕ ናብ ዘየድሊ ናይ ሌብነት ምልምማድ እውን ንኸዶ ከይዲ ግን ነቲ ዓዲ ንሰላም ንፀጥታ ኢሉ እውን ነቲ ማሕበራት መሰረተ ልምዓት ዝርከብ ኣታዊ ካብ ሕድሕድ ተቐቢልካ ዝስራሕ ስለ ዝኾነ ኣብዚ ግንዛቤ የድሊ ማለት እዩ። ምስዚ ተተሓሒዙ ምስቲ ናይ ግንዛቤ እንድሕር ርኢና ናይ ዝሓለፉ ቅድሚ ዓመታት ዝነበረ ብፍላይ ድማ ኣታዊ ሚኒስተር ወይ ድማ ገቢዎች ሚኒስተርን ምስ ግምርኩን ከይኖም ተዋዲዶም ብሓባር ብዝሰርሕዎ ዘለዉ ስራሕቲ ቅድም ክብል ዝነበሩ ናይ ኣተኣኻኽባ ግብሪ ከከም ኩነታቱ እዩ ነይሩ ማለት እዩ። ሕዚ ግን ሕድሕድ ፍቓድ ዝወሰደ ኣካል በታ ፍቓድ ዝወሰዳ ቃል ዝኣተዋ መሰረት ኣብ ምንታይ ደረጃ እዩ፣ ሃለ ሐመ ዝብሉ ደረጃታት ነይሮም እዮም ብርክት ዝበሉ ዓመታት። ስለዚ ብኡ መሰረት ኣበይን ደረጃ እዩ ዘሎ፣ ናይ ሚልዮናት ድዩ ሚልዮን ድዩ ኣብ ሸሓት ድዩ ነናይ ባዕሉ ተመጢኑ በታ ፍቓድ ዝወሰዳ መሰረት ገይሩ ዝኸፍል እዩ። ገለገሊኦም እንታይ እዮም ግብሪ ክመፅእ ከሎ እቶም ቅድም ክብሉ ዝነበሩ ኣሰራርሓታት ከይድካ እቲ ንኣብነት ድንኳን እንድሕር ኮይኑ ወይ ፋብሪካ ተኮይኑ ከይድካ ርኢኻ ክንድዚ ክፈል ዓይነት ዝበሃል ኣበሃህላ ነይሩ። ኣብኡ ድማ ናይ ዘየድልዩ ነገራት እውን ዝካየደሉ ነይሩ። እቲ በዓል ኣፍራይ ወይ ድማ በዓል ድንኳን ድማ እቶም ኣቑሕቱ ናይ ምሕባእ ኩነታት ዝረአየሉ ኩነታት ነይሩ። እዚ እንታይ እዩ ቅድም ምስ በልናዮ ናይ ሕሊና ጉዳይ እዩ። ዓመት ዝኣክል ክሰርሕ ዝፀንሐ ሓደ ፍቓድ ዝወሰደ ኣካል ኣነ ይሰራሕኹን ኢሉ ምሽፋጥ ማለት ንባዕሉ ይሽፍጥ ኣሎ ማለት እዩ። ተዋሓደ ተዋሓደ ከምቲ ቅድም ዝበልናዮ ናይ ሕሊና ጉዳይ ይኸውን ኣሎ። ምክንያቱ ሕድሕድ ቅብሊት ቆፂርካ እዚኣ ኢኻ ትኸፍል ንምባል ግዜ ክወስድ ይኽእል ይኸውን ንበዓል ሞያ ናይ ኦዲቲንግ ማለት እዩ። እቲ በዓል ከፋላይ ግን ኣነ ክንዲዚአን ረኺበ ኣለኹ፣ ክንዲዚአን ብሰላም፣ ክንዲዚአን ብመብራህቲ፣ ክንዲዚአን ብመንገዲ፣ ክንዲዚአን ብዝተፈላለዩ ቅድም ዝገለፅናዮም ናይ ማሕበራት መሰረተ ልምዓት መንግስቲ ስለ ዘቕረበለይ ኣነ ድማ ስለ ዘፍረይኹ እዚአን ኢሉ ብሕሊና ደረጃ ንባዕሉ ናብ ነገር ተይኣተወ፣ ናብ ንሃባን ተይኣተወ ኢሉ ድማ ናብ ጉቦን ካልእ ካልኦትን እውን እንተየላመደ ምእታው ፅቡቕ እዩ። እቲ ኣብዚ ሕዚ እዋን ዝመፅእ ዘሎ ናይ ከይዲ ናይ ምኽፋል ሃገራዊ ግቡእ ናይ ምፍፃም ድማ እናተመሓየሸ ይመፅእ ከም ዘሎ እዩ ምርዳእ ዝከኣል ማለት እዩ። ብፍላይ ድማ ምስቲ ናይ ኣተሓሳስባ ብርክት ዝበሉ በብእዋኑ ዝግበሩ ዘለዉ ናይ ሃገር ተዓቢ ከምቲ ዝተገለፀ ማለት እዩ፣ ግብሪ ንሃገር ክብሪ ብዝብል ማለት እዩ። ግብሪ ከፊልካ ሃገርካ ኣነስ ኣብ ክንድዚ ደረጃ ኮይነ ክንድዚ ዝኸፈልኩ እኮ እየ ተባሂሉ ክብሪ ዝረበሉ ኢሉ እውን ከምቲ ኣብ ዓመታዊ ናይ ግብሪ ከፈልቲ ተባሂሉ ቤስት ኦፍ ዘ ቤስት ወይ ድማ ብሉፃት ተባሂሎም ልዕሊ 30 ከባብታት ክብሪ ተዋሂብዎም ዘሎ ማለት እዩ። ከምዚ ዓይነት ደረጃ ዝወሃበሉ እዩ። እሱ ጥራይ ዘይኮነ ደረጃ እቲ ግብሪ ናይ ከፋላይ እውን ብደረጃ ብወርቂ ብፕላቲኒየም እናተባሃለ እውን ብደረጃ ሃገር ብቐጥታ ህዝቢ እናተዓዘቦም ክብሪ እውን ዝርከበሉ እዩ ማለት እዩ። ካብቲ ሕሊና ብተወሳኺ ብሕብረተሰብ እውን ብመንግስቲ እውን ክብሪ ዝወሃቦ እዩ ማለት እዩ። ስለዚ እገለ እኮ ከምዚ ዝበለ ደረጃ ዝተዋሃቦ እዩ፣ እገለ እኮ ወይ እገለ ፋብሪካ ወይ እገለ በዓል ሃብቲ ከምዚ ዝበለ ደረጃ ዝረኸበ ንሃገሩ ንህዝቡ ዘገልግል እዩ ዝብል ይኸውን ማለት እዩ። እሱ ጥራይ ዘይኮነ ማሕበራዊ ግልጋሎት እውን ሓላፍነት እውን ዝወስዱ ገለገለ ኣካላት እውን ንዕዘበሉ ኩነታት እዩ ንዕዘብ ማለት እዩ። ማሕበራዊ ግልጋሎት ንኣብነት ሓደ ፋብሪካ ኣብዚ ከባቢ እንድሕር ሃልዩ እቶም ኣብ ወሰና ወሰኑ ዘለዉ ነፍቲ ፋብሪካ ተረባሒ ዝኾንሉ፣ ንኣብነት ማይ ኣውፅኡ ንማይ ተጠቃምቲ ዝኾንሉ፣ እንድሕር ሓፂነ መፂን እንድሕር ዘፍሪ ኮይኑ ድማ ነቲ ሓፂነ መፂን ዘቕርቡ እታወታት ዘቕርቡ ድማ ተረባሕቲ ዝገብሩሉ ሓቢርና ንዕበ ዝብል ካብቲ ግብሪ ብተወሳኺ ሕብረተሰቡ እውን ማሕበራዊ ሓላፍነቱ ትምህርቲ ቤት እውን ጥዕና ጣብያ እውን ዝኸፍቱ ዝሰርሑ ሓደ ሓደ ግዱሳትን ኢሉ እውን ንሕሊንኦም ዝነብሩ ኣካላት እውን ኣለዉ እዮም። ካብቶም ብመንግስቲ ክብሪ ዝወሃቦም ብናይ ባዕሎም እውን መንገዲ ዝኸዱ ኣለዉ እዮም። ስለዚ እዚ ብሓፈሻ ክረአ ተሎ ምስቲ ዘለናዮ ናይ ዘመነ ቴክኖሎጂን ዘመነ ኢንዳስትሪያላይዜሽን ኢልና እውን ናይ ቴክኖሎጂ ናይ ኢኖቬሽንን እውን ክንሪኦ ተለና ቅድም ክብሉ ዝነበሩ ናይ ሎሚ 20 30 ዓመት 40 ዓመት እውን ድሕሪት ክንምለስ ከለና መንግስቲ ሰራሕተኛ ጥራይ ዝኸፍል ዝነበረ ሕዚ ብዝተፈላለዩ ሴክተራት ወይ ድማ ዝተፈላለዩ ዓውዲ ስራሕቲ ዝተዋፈሩ ኣካላት እውን ናብቲ ትኽክለኛ መስመር ዝመፅሉ ኩነታት እዩ ዘሎ። ምስዚ ናይ ሕዚ ናይ 2025 ናይ ዲጂታላይዜሽን ዘመን ተባሂሉ ተኣዊጁ ዘሎ ክንርኢ ተለና ድማ ሕድሕድ ኣብ ዝተፈላለዩ ዓውዲ ዝተዋፈረ ኣካል ዝኸፍለሉ ግብሪ ተመቲሩ ወይ ድማ ተመጢኑ ዝቐርበሉ ኩነታት ከም ዝኸውን ኢሉ እውን ከም ናይ ንኣብነት ናይዘን ስካንዲናቪያን ዝበሃላ ደችላንድ ዝበሃላ ሃገራት እንድሕር ርኢና ከም ንሰምዖ እንድሕር ኮይኑ ሕድሕድ ኣካል ተመጢነን እየን ስራሕትን ኣታዊአን ወፃኢን ዝፍለጣ ማለት እዩ። ስለዚ ኣብ ዓመት እዚ ክፈል እዚ ኣይትኽፈልን ዝበሃል ናብ ውሽጣዊ ብላዕ እውን ወይ ድማ ጉቦ ዝሰጋገረሉ ኩነታት ኣይፍጠርን። ሕድሕድ ተን ናይ ቅብሊት ወይ ድማ እቲ ንሸጠሉ መሳርሕ ሬጅስተር ስለ ዝኸውን ኣብ ሓደ ቦኽራ ከምዚ ሕዚ ንኣብነት ናይ ID ዲጂታል ኮይኑ መፂኡ ዘሎ ሕድሕድ ሰብ ኣበይ ይነብር፣ እንታይ ዓይነት ኩነታት ኣለዎ ዝብል ሕድሕድ ዝርዝር ዘቕርብ ዲጂታል ID መፂኡ ከም ዘሎ ናይ ሕድሕድ ናይ ፋብሪካታት ይኹን ናይ ዝተፈላለዩ ኣካላት ኣታዊኦምን ወፃኢን ዝቋፃፀሩ መካኒዝም ወይ ድማ መስርሕ ተገጢሙሎም ደሓር ኣብታ ግዜ ዝኸፍልዋ እዋን ክመፁ ተለዉ እታ ዝኸፍልዋ ካልኩሌት ተገይራ ትቐርበሎም ብኣ መሰረት ዝኸፍሉ ኩነታት እዩ ዘሎ። እሱ ጥራይ ተይኮነ ኣብ ገዝኦም ኮይኖም እውን ናብ ገዝኦም ደረሰኝ ይለኣኸሎም። ብኡ መሰረት ኣብዚ ኣባና እውን ብቴሌ ደረጃ እዞም ለሁሉም ዝብል ናይ ክፍሊት ዓይነት ተጀሚሩ ዘሎ ማለት እዩ። ማይ ክንደይ ተጠቒምካ፣ መብራህቲ ክንደይ ተጠቒምካ ዝብል ዓይነት ብሓባር ዝመፀሉ ኩነታት ተጀሚሩ ኣሎ። ስለዚ ምስ ቴክኖሎጂ እውን እንጓዓዘሉ ኩነታት ስለ ዘሎ እቲ ዘመን እውን ዘይምጥን ስለ ዝኾነ ንተፈላለዩ ዓይነት ናይ ድሕረ ኣካይዳታት እውን ዘይምጥን ስለ ዝኾነ እንኣትወሉ ዘለና ዘመነ ናይ ምዕሩይ ኣሰራርሓ፣ ናይ ግልፅነት፣ ናይ ተሓታትነት ኢሉ እውን ምስ ናይ ቴክኖሎጂ ተኣሳሰረ ኩነታት እውን ምስ 2025 ናይ ዲጂታላይዜሽን ዘመን እውን እናተኣታተና ስለ ዘለና ምስ ናይ ሕብረተሰብና ናይ ብዙሓት ናይ ንቃተ ህሊና እናበልናዮ ዝፀናሕና ብፍላይ ድማ መብዛሕትኡ ኣብ ገጠር ነባራይ እውን ስለ ዘሎ እቲ ናይ ቴክኖሎጂ ናይ ምትእትታው ጉዳይ ንድሕሪት ክስሕቦ ይኽእል ይኸውን እምበር እቲ ናይ ተታሒዙ ዘሎ ናይ ዲጂታላይዜሽን ዘመን ንባዕሉ ናብቲ ሲስተም ባዕሉ ጎቲቱ ዘእትወና ስለ ዝኾነ ንቐፃሊ ዝግበሩ ናይ ግብሪ ኣከፋፍላ ብኢትዮጵያ ደረጃ ናብ ምዕሩይ ኩነታት ሕድሕድ ኣፍራዪ ግቡኡ ክንደይ እያ፣ ክንደይ ረኺቡ፣ ክንደይ ከ ስኢኑ ብኡ ተመጢኑን ተሰሪሑን ተሰሊሑን ዝቐርበሉ ኩነታት እናመፀ ስለ ዘሎ ነዚ ንሕና እውን ሕሊናና ከምቲ ሕሊና እናበልናዮ ዝፀናሕና እናስተኻኸልና ምኻድን ንዝግበር ናይ ክፍሊት ድማ ብሕሊና ደረጃ ክንሰርሕ ከም ዘለና እቲ ቴክኖሎጂ እውን የግድደና ኣሎ እዩ ዝብል ሓሳብ ንበሃል። ግርም። ምናልባት ብርክት ዝበሉ ሓሳባት ኢና ኣልዒልና እሞ ሰዓትና ይኸይድ ስለ ዘሎ ሞኬ ናብቲ ሳልሳዋይ ርእስን መወዳእታ ሓሳብን ሕፅር ኣቢልና ነቕርብ ፅቡቅ ይመስለኒ። እሞ ብብርኪ ሳልሳይ ዝሓዝናዮ ብስራት ጎባ ተባሂሎም ኣብ ቀረባ ሕዳሰ ግድብ ኣብ ዝምረቐሉ ግዜ ቀዳማይ ሚኒስተር ዶክተር ኣብይ ኣሕመድ ዕላዊ ዝገበርዎም ዓበይቲ ፕሮጀክታት ነይሮም እሞ እዞም ፕሮጀክታት እዚኦም ኣብ ቀፃሊ ብዕምቀት ንሪኦም ክንኾን ኢና። ሕድሕዶም እንታይ እዩ ረብሕኦም፣ እንታይ ማለት እዩ ዝብል ነገራት እናልዐልና ክንሪኦም ኢና። ብድምር ግን ከም ሃገር ኣብ ዝቕፅሉ ዓማውቲ ልዕሊ 30 ቢልዮን ዶላር ክህነፁ እዩ ተባሂሎም ዝተገመተሎም ሸውዓተ ዓበይቲ ብስራት ጎባ ተባሂሎም ዝፅውዑ ፕሮጀክታት ዕላዊ ተገይሮም ኣለዉ። ያው ኢትዮጵያ ከም ሃገር ኣብ ቀፀልቲ ትሰርሖም ዓበይቲ እዞም ፕሮጀክታት እዮም እዚኦም ኢልካ ምውሳድ ዝከኣል እዩ። ንምፅራሕ ዝኣክል ፋብሪካ ዘመናዊ ድኹዒ እቲ ሓደ ዓብዪ ናይዚ ዓዲ እዚኣ ፀገም ክፈትሕ እዩ ተባሂሉ። ምክንያቱ ድኹዒ ከም ትፈልጦ ዘመናዊ ድኹዒ ካብ ወፃኢ ብናይ ወፃኢ ሸርፊ ዝመፅእን ብጣዕሚ መንግስቲ ብድጎማ ድማ ሕቑ ዝጉዘዘሉ ካብ ዝበሃል ዓበይቲ ስራሕቲ ሓደ ስለ ዝኾነ እዚ ኣብ ውሽጢ ዓዲ ብተፍርየሉ ሰዓት እዚ ናይ ወፃኢ ተምፅኦ ነበርካ ካረንሲ ይኹን ቀረብ እውን ብኡ ልክዕ ብናይ ባዕልኻ ሃፍቲ ፍሪኻ ብቐረባ ናብቲ ሓረስታይ ምብፃሕ ማለት ቀሊል ነገር ኣይኮነን እሞ እዚ ተስፋ በብእዋኑ ዝቀያየር ዕዳጋ እውን ስለ ዝኾነ፣ ፍሌክሰብል ስለ ዝኾነ ሓደ ግዜ ንላዕሊ ይወፅእ ሓደ ግዜ እንትን ዝብል ፈታኒ ስለ ዝኾነ መንግስቲ ምናልባት ፋብሪካ እዚ ኣብ ዓዲ ምህናፅ ማለት እቲ ፀገም ዝፈትሐሉ ሓደ ዓውዲ ተገይሩ ዝውሰድ ዓብዪ ፕሮጀክት እዩ። ካሊእ ፋብሪካ ምህርቲ ጋዝ እዩ፣ ቀረባ ዝተመረቐ። እዚ ክልተ ፌዝ ዘለዎ፣ ካልኣይ እውን ካልኣይ ዙር እውን ኣለዎ። ናብ ዝሐሸ ብርኪ ዝድንፍዐሉ ዝዓብየሉ መንገዲ ኣሎ እዩ። ምዚ ተኣሳሲሩ ምናልባት እዚ ፋብሪካ እዚ ምምሃዝ ማለት ወይ ምህላው ማለት ኣብ ዓዲ ውሽጢ ዝህሊ ናይ ነዳዲ ሃልኪ እውን በዚ ትትከአሉን በዚ ትቕይረሉን መንገዲ ዝፈጥር እዩ። ስለዚ ኣብቲ ኢኮኖሚ እውን ናይ ባዕሉ ዝኾነ ጾር ዘቃልል ሓደ ዓብዪ ፕሮጀክት ኢልካ ትወስዶ ነገር እዩ። ካሊእ ገዚፍ መዕርፎ ነፈርቲ እውን ኣሎ። ብብርኪ ኣፍሪካ እቲ ዝለዓለ ዝበሃል ዓብዪ መዕርፎ ነፈርቲ ከም ሓደ ዓብዪ ፕሮጀክት ተገይሩ ዝተተሓዘ እዩ። ካሊእ ናይ ዜጋታት መንበሪ ፀገም ንምፍታሕ ከም ዕቱብ ፀገም ኮይኑ ዝውሰድ መንበሪ ገዛ እዩ። ልዕሊ 1.5 ሚልዮን ዝኾኑ መንበሪ ገዛውቲ ከም ሃገር ንምህናፅ እውን ከም ሓደ ዓብዪ ፕሮጀክት ዝተተሓዘ ኣሎ። ካሊእ መፃረዪ ነዳዲ ፋብሪካ እውን ኣሎ። እዚ እውን ዓርሱ ዝኸኣለ ፕሮጀክት እዩ። ልክዕ ቀደም ኣብ ዓሰብ ዝነበረ መፃረዪ ነዳዲ ፋብሪካ ንብሎ፣ እዚ እውን ኣብ ኢትዮጵያ ውሽጢ ናይ ባዕላ ዝኾነ ትውንኖ ንምህናፅ ከም ፕሮጀክት ዝተተሓዘ ነገር ኣሎ። ካሊእ ኒክለር መፍረያይነት እውን፣ እዚ ኒክለር ምናልባት ትበሃል ተሎ ምስ ኩናት፣ ምስ መሳርሕቲ ኩናት ገይሩ ዝውሰደሉ ኩነታት ኣሎ። ኖ፣ ንሰላማዊ መንገዲ ዝውዕል፣ ንሕክምና፣ ንሕርሻ፣ ንምርምር፣ ንኻልኦትን ዝውዕል እዚ ናይ ኒኩለር ሃልኪ ወይ ከዓ ፀዓት ንምፍራይ እውን ከም ሃገር ከም ዓብዪ ፕሮጀክት ዝተተሓዘ ነገር ኣሎ። እዚኦም እቶም ሸውዓተ ነጥብታት እዚኦም፣ እቶም ዓበይቲ ፕሮጀክትታት እዚኦም መንግስቲ ኣብ ቀፃሊ ብዕቱብ ክሰርሐ እዩ ኢሉ ዝሓዞም ኣብ ጉባ ዝተነፀሩ ፕሮጀክትታት እዮም ኢልካ ምውሳድ ይከኣል እዩ። እሞ ሕፂርካ ትብሎ ነገር ተልዩ ክቕበለካ፣ ተዘይኮይኑ ነጠቓልሎ ሞኪ። ብፍላይ ኣብዚኣ ሕፅር ብዝበለት ማለት እዩ፣ ምስ ናይቲ ድኩዕን ምህርቲ ጋዝን ኢሉ ድማ መዕረፎ ነፈርትን ዝምልከት ድማ እቲ እም ከም ዘሎ ኮይኑ ማለት እዩ። እዚኦም ተመጋገብቲ እዮም ክኾኑ ዝኽእሉ ማለት እዩ። ምክንያቱ ድኩዒ ነቲ ቅድም እናገለፅናዮ ዝፀናሕና ሓደ ኣጀንዳና ሒዝናዮ ዝመፃና ናይ ኣፍራይነትና መለክዒ ይኸውን ማለት እዩ። ስለዚ እቲ ወፃኢ ነውፅኦ ዝነበርና ኣብ ውሽጢ ዓዲ ኣፍሪና ኣለና ማለት እዩ። ንካልኦት ዓይነታት ሴክተራት ንማሕበራዊ ይኹን ንካልኦት ቁጠባዊ ረብሓ ዝውዕሉ ዝረብሕ ስለ ዝኾነ ብጣዕሚ ኣገዳሲ እዩ ምባል ይከኣል። ብሓፈሻ ኩሎም ክሪኦም እንተሎም ብፍላይ ድማ መዕረፎ ነፈርቲ ድማ 10 ቢልዮን ዶላር ወፃኢ ዝግበረሉ ኣብ ቢሾፍቱ ዝስራሕ ሓፈሻዊ ምስ ናይ ከተማ እውን ዝቕይር እቲ ዲዛይን እውን ብዝተፈላለዩ መንገዲ ርኢናዮ እንድሕር ኮይንና ጠቕላላ እቲ ናይ ከተማ ዲዛይን እውን ዝቕይር ስለ ዝኾነ ብጣዕሚ ወሳኒ እዩ ምባል ይከኣል። እቲ 1.5 ሚልዮን ህዝቢ ድማ ካብ ናይ ገዛ ፀገም ዘለዎ ናብ ወናኒ ገዛ ዘሰጋግር ወይ ድማ ኣባይቲ ዘሰጋግር ስለ ዝኾነ ብሓፈሻ ብጣዕሚ ፅቡቕ እዩ ምባል ይከኣል። እቲ ናይ ኒኩለር ኤነርጂ ዝተባሃለ እውን ከምቲ ዝገለፅካዮም ኩሎም እቶም ሸውዓተ ነጥብታት ብጣዕሚ ወሰንቲ ንሕዚ ዘለና ካብቲ ናይ ኣባይ ግድብ ብፖለቲካ ይኹን ብዲፕሎማስያዊ ልዕል ኢልናዮ ዘለና ብዝበለፀ ልዕል ዘብል እዩ እሞ ብጣዕሚ ናብ ዝሐሸ ብራኸ። ዝሐሸ ብራኸ ልዕል ዘብሉ እዮም። ብፍላይ ድማ ናይ መዕረፎ ነፈርቲ ክስራሕ ከሎ ምስ ናይ ብኣፍሪካ ደረጃ ጥራይ ዘይኮነስ ብዓለም ተወዳዳሪ ዝኾነ መንገዲ ኣየር ኢትዮጵያ ክብሩ ሓልዩ ንክሳገር ዝጠቅም እዩ እሞ ብጣዕሚ ወሰንቲ ፕሮጀክትታት እዮም ንምባል ንደሊ እየ። ስለዚ ምስ ዘለና ግዜ በዚ ተዛዘምናዮ። ግርም። ዝኸበርኩም ተኸታተልቲ መደብ ማእዲ ዘተ፣ ንሎሚ መሪፅናዮም ዝነበርና ሰለስተ ዓበይቲ ዛዕባታት መሰረት ጌርና እሂን ሚሂን ክንብል ፀኒሕና። ንስኹም ብርክት ዝበሉ ሓሳባት ረኺብኩም ትኾኑን ኣብ ገዛኹም ኮይንኩም እውን ኣብዞም ሓሳባት እዚኦም ተደሪኽኩም ሓሳባት ክትለዋወጡ ዕድል ከም ትረኽቡ ሰብ ተስፋ ኢና እሞ ኣብ መጻኢ ሰሙን ብኻልእ ትሕዝቶታትን መደባትን ክንራኸብ ኢና። ምሳኹም ዝጸናሕና ኣነ ብርሃ መስኳሉ ከምኡ ድማ መሳርሕተይ መኮነን ይብራህ ብምዃን ኔርና። ኣብ ቀጻሊ ሰሙን ከምቲ ዝበልናዮ ምስ ካልኦት ዛዕባታት ክንራኸብ ኢና። ንሎሚ በዚ ክንሰናበተኩም። ሰላም።